ግንቦት 6 ሓይሊ ናይ መንፈስ ቅዱስ ናባኸትኩም ዝወርድ ግና ሓይሊ ክትቀበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም። ግብረ ሐዋርያት ምዕራፍ 1:8 መንፈስ ቅዱስ ሓደ አካል ካብ ስላሴ እዩ። መንፈስ ቅዱስ ብትብዓት ክትነብርን ወንጌል ከተካፍልን ሓይሊ ይህበካ። እምበኣር ሎሚ ብዘይ ዝ መንፈስ ሓንቲ እኳ ክትገብር ከም ዘይትኽእል ተረዲእካ ኣብ መሪሕነቱን ሓይሉን ተኣማመን። ጸሎት መንፈስ ቅዱስ ምእንቲ ክርስቶስ ብትብዓት ክነብርን እሙን ምስክር ክኸውንን ብሓይልኻ ምልኣኒ። አሜን።